ሰላም ክቡራት ተዓዘብትና ናይ ሎሚ ሒዘልኩም መፅየ ዘለኹ ድማ ብፍልይ ዝበለ 10 ዝበለፁ ናይ ፀወታታት ቻምፒዮን ሊግ ኤውሮጳ ብብሉፅነቶም ካብ 1 ክሳብ 10 ከቅርበልኩም እየ። ላይክ ብምግባር ቪድዮ ንጀምር። ቁፅሪ 1 ኤስ ሚላን ቨርሰስ ሊቨርፑል ናይ 2005 ፍጻመ ቻምፒዮን ሊግ ኤውሮጳ ናይ መወዳእታ ፀወታ ናይቲ ኣብ 2004 2005 ዝነበረ ቻምፒዮን ሊግ ኤውሮጳ ኮይኑ ቀንዲ ውድድር ኩዕሶ እግሪ ክለባት ኤውሮጳ እዩ። እዚ ምርኢት ኣብ መንጎ እንግሊዛዊት ክለብ ሊቨርፑልን ኢጣልያዊት ክለብ ኤስ ሚላንን ኣብ ስታድየም ኦሎምፒክ ኣታቱርክ ኣብ ኢስታንቡል ቱርኪ ብዕለት 25 ግንቦት 2005 ዝተኻየደ ኮይኑ 4 ግዜ ኣብ ውድድር ዝተዓወተት ሊቨርፑል ኣብ 6 ናይ መወዳእታ ፀወታ ትሳተፍ ነይራ። ድሕሪ 1985 ድማ ንፈለማ እዋን ትሳተፍ ነይራ። ኣብ ውድድር 6 ግዜ ዝተዓወተት ሚላን ድሕሪ 3 ዓመት ንኻልኣይ ግዜ ናይ መዛዘሚ ፀወታ ረጊፃ። ብሓፈሻ ድማ ኣብ 10 መዛዘሚ ፀወታ ተቐርብ ነይራ። ነፍሲ ወከፍ ክለብ ናብ ፍጻመ ንምብፃሕ ኣብ ምድብ ኣውዲእካ ማሕላፍ ክስጉም ኣለዋ። ብድምር 12 ፀወታታት የካይዳ። ሊቨርፑል ኣብ ምድባ ድሕሪ ካልኣይ ደረጃ ዝሓዘት ኤስ ሚላን ንባርሰሎና ቀዲማ ካብ ምድባ ቀዳመይቲ ኮይና ሓሊፋ። ቅድሚ ናብ ፍጻመ ምብፃሕ ድማ ምስ ማንቸስተር ዩናይትድ፣ ኢንተር ሚላን፣ ፒኤስቪን ተራኺባ። ሚላን ቅድሚ ፀወታ ከም ፋቮራይት ኮይና እያ ንፀወታ ጀሚራቶ። ኣብ ውሽጢ ቀዳመይቲ ደቂቕ ብመንገዲ ሓለቓ ጋንታ ፓውሎ ማልዲኒ መሪሕነት ሒዛ። ኣጥቃዓይ ሚላን ሄርናን ክሪስፖ ቅድሚ ዕረፍቲ 2 ተወሳኺ ሸቶታት ብምውሳኽ ንሚላን 3-0 ክትመርሕ ኣኽኢልዋ። ፀወታ ከዓ ብዓወት ሚላን ተዛዚሙ ተባህለ። ሊቨርፑል ኣብ ካልኣይ እብራ ዓቐብ ክድይብ ወላ ሓደ ሰብ ዝተፀበየ ኣይነበረን። ሊቨርፑል ግን ምሉሳት ኣርያ ስቴቨን ጀራርድ ንጋንቱ ኣነቓቂሑ። እዚ ውድድር ካብ ዝረኣየቶ ንኽትኣምኖ ዘፀግም ምምላስ እዩ ነይሩ። ብርእሱ ዝሃረማ ሾቶ ነቲ ፍልይ ናብ ክልተ ኣፅቢባቶ። ቭላድሚር ሽማይሰር ካብ ርሑቕ ዝቐልዓ ኩዕሶ ኣብ ሰኪዐት ሚላን ተረኣያ። ቀፂሉ ጀራርድ ናብ ሳንዱቕ ኩዕሶ ሒዙ ብምእታው ፍጹም ቁላዕ ተዓዊቱ። ዛባ ኣሎንሶ ድሕሪ ናይ መጀመርታ ቁላዕ ምትሓዙ ንዝተመለሰቶ ኩዕሶ ሾቶ ኣመዝጊብዋ። ኣብ ውሽጢ ድራማዊ ናይ 6 ደቓይቕ ፀወታ 3 ሾቶታት ብምዝጋብ ንፀወታ 3-3 ማዕራርያቶ። ናብ ተወሳኺ ግዜ ኣምሪሐን። ኣብ ውፅኢት ግን ለውጢ ኣይተረኣየን። ቻምፒዮን ንምውሳን ፍጹም ቁላዕ ክቐልዓ ተዳለዋ። ውፅኢት 3-2 ተዛዚሙ። ሊቨርፑል ድማ ተዓዋቲት ብምዃን ፍሉይ ታሪክ ኣፅሒፋ። ኣንድሪ ሸፍቼንኮ ዝሃረማ ፍጹም ቁላዕ ሓላዊ ውልዳት ሊቨርፑል ጀርዚ ዱዳ ካድሒንዋ። ሊቨርፑል ንሓምሻይ ግዜ ተዓዋቲት ቻምፒዮንስ ሊግ ኤውሮጳ ኮይና ምምራስ ሊቨርፑል ኣብ መዛዘሚ ፀወታ ተኣምር ኢስታንቡል ተባሂሉ ክትፍለጥ ምክንያት ኮይና ኣብ ታሪክ እዚ ውድድር ካብ ዝዓብያ ናይ ሙሉሳት ፀወታታት ተባሂሉ ንዘለኣለም ክዝከር እያ። ሊቨርፑል ካብ 3-0 ተሳዒራ ብፍጹም ቁላዕ ቻምፒዮን ኤውሮጳ ክትከውን ዝተቃለሰት ካብ ምልክት ተኣምር ኢስታንቡል ንላዕሊ ዝዓቢ ፍጻመ ቻምፒዮን ሊግ ክንደየናይ ካይንርኢ። ቁፅሪ 2 ኤስ ሚላን ቨርሰስ ባርሰሎና ናይ 1994 ፍጻመ ቻምፒዮንስ ሊግ ኤውሮጳ ኣብ መንጎ ኢጣልያዊት ክለብ ኤስ ሚላንን እስጳኛዊት ክለብ ባርሰሎናን ዝተኻየደ ፀወታ ኩዕሶ እግሪ እዩ ነይሩ። ብ18 ግንቦት 1994 ኣብ ኣቴኒስ ግሪክ ኣብ ዝርከብ ስታድየም ኦሎምፒክ ዝተኻየደ ፀወታ እዩ። ባርሰሎና ድሕሪ 3 ዓመት ንኻልኣይ ግዜያዊ ዋንጫ ቻምፒዮንስ ሊግ ኤውሮጳ ክትዓትር ፋቮራይት ኮይና እያ ንፀወታ ጀሚራቶ። ን4ይ ዓመት ተኸታታሊ ላሊጋ ተዓዊታ ዝኣተወቶ ግጥም እዩ ነይሩ። ሚላን ቅድሚ ፍጻመ ዝገበረቶ ምድላዋት ኣብ ዕግርግር ዘእቱ እዩ ነይሩ። ኣጥቃዓይ ማርኮ ቫን ባስተን ጌና ብነዊሕ እዋን ብመስበርቲ ካብ ፀወታ ወፃ ነይሩ። 13 ሚልዮን ፓውንድ ዝዋግኦ መንእሰይ ጂያንሉጂ ሌንቲኒ ሽዑ ዝኸበረ ተፃዋታይ ኩዕሶ እግሪ ዓለም ዝነበረ እውን ተገዲኡ። ስዊፐርን ሓለቓ ጋንታን ፍራንኮ ቫሬሲ ከምኡውን ተኸላኻላይ ኣሊሳንድሮ ኮስተኮርታ ካብቲ ፀወታ ተኣጊዶም። ከምኡውን ኣብቲ እዋን ዝነበረ ሕጊ ዩኤፋ ጋንታታት እንተበዝሐ 3 ዘይሃገራውያን ተፃወቲ ኣብ ምምዝጋብ ዝድርት ብምዃኑ ኣሰልጣኒ ፋቤ ካፔሎ ንፍሎራን ራዲቾ ጅን ፒፐር ፓፒንን ብሪያን ላውድሩፕን ክገድፎም ተገዲዶ። ብወገን ባርሰሎና እቲ ሕጊ ዮሃን ክሩፍ ንመዛዘሚ ፀወታ ንማይክል ላውድሩፕ ኣብ ጋንቱ ብዘይ ምምራፁ ንብዙሓት ኣገሪሙ። ካፔሎ ድሕሪ ፀወታ ላውድሩፕ እቲ ዝፈርሖ ዝነበርኩ ተፃዋታይ እዩ ነይሩ፣ ክሩፍ ግን ኣይመረፆን፣ እዚ ድማ ጌግኡ እዩ ነይሩ ክብል ምክንያቱ ኮይኑ ላውድሩፕ ኣብ መወዳእታ ናይዚ ዓመተ ስፖርት ካብ ባርሰሎና ወፂኡ ናብ ቀንዲ መወዳድርታ ሪያል ማድሪድ ተሰጋጊሩ። ሚላን ኣብታ ብታሪክ ኣብ መዛዘሚ ፀወታታት ዋንጫ ቻምፒዮን ሊግ ኤውሮጳ እትጥቀመሉ ሙሉእ ጻዕዳ ካብ ሜዳ ወፃኢ ዝኾነ ማልያ ክትፃወት ከላ ባርሰሎና ድማ ቀይሕን ሰማያውን ማልያ ጌራ ተፃዊታ። ሚላን ብኣጎ ዓብሊላ ደጃን ሳብቼቪች ብየማናይ ሸነኽ ጎዩ ንዳንኤል ማሳሮ ብምሕላፍ ኩዕሶ ኣብ ሰኪዐት ኣርእዋ። ማሳሮ ቅድሚ ዕረፍቲ ካልኣይቲ ሸቶ ክትምዝገብ ቀሊል ተራ ተፃዊቱ። ሮበርቶ ዶናልዲኖ ንበይኑ ብፀጋማይ ክንፊ ድሕሪ ምግያዩ ድማ ንፀወታ 2-0 ክኸውን ኣኽኢልዎ። ኣብ መበል 47 ደቂቕ ሳቪቼቪች ንገጋ ምክልኻል ሚጌል አንጀል ናዳል ተጠቂሙ ንሓላዊ ውልዳት አንዶኒ ዝዊዛርታ ሳልሰይቲ ሸቶ ኣመዝጊበሉ። ድሕሪ 8 ደቓይቕ ሳቪቼቪች ዓንዲ ልዳት ድሕሪ ምህራሙን ምክልኻል ባርሰሎና ሙሉእ ብምሉእ ዓንዩ ኣብ ዝነበረሉ ኣከፋፋሊ ሚላን ማርሴል ደሳይል ነቲ ካብ ፀወታ ወፃኢ ዝነበረ መፃወድያ ደቲዑ 4 ሸቶ ኣመዝጊቡ። ፀወታ ድማ 4-0 ውፅኢት ኮይኑ ተዛዚሙ። ደሳይል ኣብ 1993 ምስ ማርሴ ድሕሪ ምዕዋቱ ኣብ ተኸታታሊ ዓመታት ምስ ዝተፈላለያ ክለባት ዋንጫ ዝዓተረ ናይ መጀመርያ ተፃዋታይ ኮይኑ ሚላን ንማርኮ ቫን ባስተን፣ ፍራንኮ ቫሬስን ኣሌክሳንደር ኮስተኮርታን ሓዊሱ 7 ወሰን ተፃወቲ ከይተፃወተት
كمي غير ቻምፒየን ሊግ 1994 ክትዕወተሉ ዝኽኣለት ንኩሉ ኣፍቃሪ ስፖርት ዘገረመ እዩ ነይሩ። ኣብ ታሪክ ኤሊት ውድድር ኤሮጳ ብሓንቲ ጋንታ ዝዓበየ ብቕዓት ምዃኑ ብዘየማትእ መንገዲ ሰፊሩ ረኽቦ። ቁፅሪ 3 ማንቸስተር ዩናይትድ ቨርሰስ ቸልሲ ፍጻሜ ቻምፒየንስ ሊግ 2008 ብዕለት 21 ግንቦት ኣብ ስታድየም ሉዝኒስኪ ሞስኮ ሩስያ ዝተኻየደ ፀወታ ፍጻሜ እዩ ነይሩ። ተዓዋቲ ቻምፒየን ሊግ 2007-2008 ንምፍላጥ ድማ ኣብ ሜዳ ተራኸባ። ማንቸስተር ዩናይትድ ሚቸልሲ ክትፋጠጥ ተዳለወት። ኣብ ታሪክ እቲ ውድድር ንፈለማ እዋን ናይ መላእ እንግሊዝ ናይ መወዳእታ ፀወታ ኮይና ድሕሪ 2000-2003 ካብ ሓንቲ ሃገር ዝመጻ ክልተ ክለባት ኣመዛዘም ፀወታ ክወዳደራ ንሳልሳይ ግዜ ጥራይ እዩ ነይሩ። ኣብ ሩስያ ዝተኻየደ ናይ መጀመርታ ፍጻመ ዋንጫ ኤሮጳ ኮይኑ ተመዝጊቡ። በዚ ድማ ኣብ ታሪክ እቲ ውድድር ዝበዝሕ ምብራቃዊ ፍጻመ እዩ። ብተወሳኺ መበል 100 ዓመት ማንቸስተር ዩናይትድ ንፈለማ እዋን ኣብ ሊግ መበል 50 ዓመት ሓደጋ ኣየር ሙኒክ ከምኡውን መበል 40 ዓመት ዓወት ዩናይትድ ኣብ 1968 ንፈለማ እዋን ኣብ ዋንጫ ኤሮጳ ድሕሪ 1988-1999 ንሳልሳይ ፍጻመ ዋንጫ ኤሮጳ ማንቸስተር ዩናይትድ ክኸውን ከሎ ንቸልሲ ግን ቀዳሚት ፍጻመ እያ ነይራ። ማንቸስተር ዩናይትድ ድሕሪ ተወሳኺ ግዜ ሓደ ብሓደ ድሕሪ ምፍላያ ናብ ፍጹም ቅልዕ ኣምሪሓ። ክርስቲያኖ ሮናልዶ ኣብቲ ናይ ቀደም ናይ ክንፊ ተፃዋታይ ዝነበሮ ተራ ኣብ ዝበለፀ ደረጃ ብምንባሩ ተፃወቲ ቸልሲ ኣብ ታርጌት ከእትውዎ ዘለዎም ተፃዋታይ ምዃኑ ፈሊጦም እዮም ኣትዮም። ክርስቲያኖ ሮናልዶ ንማንቸስተር ዩናይትድ ኣብ መበል 26 ደቂቕ ዌስ ብራውን ዝሃረም ናይ ቅላዕ ብርእሱ ሓሪሙ ብልፅቲ ሸቶ ብምምዝጋብ ንጋንቱ መሪሕነታት ሒዝዋ። ፍራንክ ላምፓርድ ግን ዕረፍቲ ቅድሚ ምእካሉ ማዕረ ትገብር ሸቶ ኣመዝጊቡ። ካልኣይ እብረን ዝበዝሐ ተወሳኺ ግዜን ብዘይ ፍጻመ ሓሊፉ ክሳብ መወዳእታ 4 ደቂቕ ምስ ተረፎ ተፃዋታይ ቸልሲ ዲዲየር ድሮግባ ንኒሜንያ ቪዲች ብፅፍዒት ሓሪሙ ብቐይሕ ካብ ሜዳ ተባሪሩ። ኣብ ፍጹም ቅላዕ ሮናልዶ ንሳልሳይ ቅላዕ ብምስሓቱ ንጋንቱ ገዳይ ገይርዋ። ጆን ቴሪ ንቸልሲ ዋንጫ ናይ ምዕታር ዕድል ንክህባ ኩዕሶ ክቕልዕ ተቐረበ። ኩዕሶ ክቕልዕ ኣብ ዝቐረበሉ እዋን ሸተት ብምባል ሸቶ ክትከውን ኣይከኣለትን። ብድሕሪኡ ኤድዋን ቫንደር ሳር ተመጢጡ ንናይ ኒኮላስ ኣኔልካ 7ይ ቅላዕ ቸልሲ ኣድሒኑ። ማንቸስተር ዩናይትድ ድማ 6-5 ተዓዊታ ንሳልሳይ ግዜ ዋንጫ ኤሮጳ ክትዓትራ ክኢልዋ። ኣብቲ ስታድየም ልዕሊ 67,000 ሰባት ምስ ልዕሊ 17.5 ሚልዮን ተዓዘብቲ ቴሌቭዥን ዓባይ ብሪጣንያን ኣየርላንድን ተዓዚቦም። ብዘይካታ ኣቀዲማ ኣብዚ ውድድር ዝረኸቦ ሽልማት ገንዘብ ማንቸስተር ዩናይትድ ኣብ መዛዘሚ ፀወታ ብምዕዋል 7 ሚልዮን ዩሮ ክትረክብ ከላ ቸልሲ ድማ 4 ሚልዮን ዩሮ ተቐቢላ። ቁጥሪ 4 ቸልሲ ቨርሰስ ባየር ሙኒክ ፍጻሜ ቻምፒየን ሊግ ኤሮጳ 2012 ሰንበት 19 ግንቦት ኣብ መንጎ ጀርመናዊት ባየር ሙኒክን እንግሊዛዊት ቸልሲን ኣብ ኣሊያንዝ ኣሬና ኣብ ሙኒክ ጀርመን ዝተኻየደ ፀወታ ኩዕሶ እግሪ እዩ ነይሩ። እቲ ፀወታ ኣብ ዓመተ ስፖርት 2011-2012 ናይቲ ኣብ ኤውሮጳ ዝካየድ ብሉፅ ውድድር ኩዕሶ እግሪ ክለባት ኤውሮጳ ዝኾነ ቻምፒየን ሊግ ኤውሮጳ ተዕዋት ጋንታ ንምፍላጥ እዩ ነይሩ። ባየር ሙኒክ ኣብ መዛዘሚ ፀወታ ናይዚ ውድድር ንታሽዓይ ግዜ ትሳተፍ ነይራ። 4 ተዓዊታ 4 ድማ ተሳዒራ። ኣብ ቀረባ እዋን ድማ ኣብ 2010 ተሳዒራ። ቸልሲ ኣብ ካልኣይ ፍጻመ ትሳተፍ ነይራ። ኣብ 2008 ንፈለማ ግዜ ኣንጻር ዩናይትድ ገጢማ ተሳዒራ። ኣብ ኣሊያንዝ ኣሬና ዝተኻየደ ናይ መጀመርያ ናይ ቻምፒየን ሊግ ፍጻመ እዩ ነይሩ። እዚ ማለት ባየር ሙኒክ ድሕሪ 1984 ኣብ ሜዳ ብልጫ ዝረኸበት ናይ መጀመርታን ናይ መወዳእታን ጋንታ ኮይና ኣላ። ክልቲአን ጋንታታት ኣብ ቅድሚት ምድባን ብምዃን ናብ ኣውዲቃ ምሕላፍ ሰጊረን እየን። ብድሕሪኡ ባየር ንባዝል ማርሴን ሪያል ማድሪድን ረቲዓ ናብ ፍጻመ ክትበፅሕ ኮላ ቸልሲ ድማ ንናፖሊ ቤኔፊካን ቻምፒየንነታ ክትዕቅብ ዝመፀት ባርሰሎናን ኣውዲቃ ናብ ፍጻመ ክትበፅሕ ኢላ። ባየር ሙኒክ ኣብ 2012 ንቸልሲን ግዜያዊ ኣሰልጣንያን ሮበርት ዲማቴዮን ናብ ኣሊያንዝ ኣሬና ክትቅበሎም ከላ ብዙሓት ሓደ ውፅኢት ጥራይ እዮም ዝፅበዩ ነይሮም። ንባየር ሊግ ዘውዲ ዝደፍኣሉ ህሞት ዘይተርፍ ኮይኑ ተራእዮ። ኣርየን ሮበን ምስ ፍራንክ ሪቨር ብምፅምባር ንቸልሲ ክርብሾ ዓብ ትፅቢት ተዋሂቦም። ኣብ መወዳእታ ድማ ቶማስ ሙለር ድሕሪ 83 ደቂቕ ነቲ ፀወታ ምስ ሰበረ ንክረጋገፅ ሒደ ደቂቕ ጥራይ ተሪፍዎ። ግን ኣብ 2008 ኣብ ናይ መወዳእታ ስዕረት ብማንቸስተር ዩናይትድ ካብ ዝረኸበ ቀይሕ ካርድ ድሕሪ 4 ዓመት ዲዲየር ድሮግባ ስሙ ኣብ ስታንፎርድ ብሪጅ ከም ሓቀኛ ኣፈ ታሪክ ፅሒፉ። እዚ ኣጥቃዒ ብርእሱ ዝሃረማ ሸቶ ንፀወታ ናብ ተወሳኺ ግዜ ሰዲዳቶ። ሮበን ካብ 12 ያርድ ርሕቀት ዝሃረማ ብፒተር ቸክ ተታሒዛ። ኢቫክ ኤሊች እውን ብቸክ ተኸልኪላ። ባስቲያን ሸዋንስታይገር ዓንድላህ ድሕሪ ምህራሙ ፀወታ ናብ ፍጹም ቅላዕ ኣምሪሑ። ኣርየን ሮበን ንዝተዋበቶ ፍጹም ቅላዕ ስሒትዋ። ፒተር ቸክ ድማ ነታ ትሑት ድራይቭ ዝነበራ ቅላዕ ኣድሒንዋ። ቸልሲ ድማ 4-3 ተዓዊታ ንፈለማ እዋን ዋንጫ ቻምፒየን ሊግ ክትዓትር ክኢላ። ከምኡ ብምግባራ ድማ ፋልሜይቲ ኣብ ዝውድር ዝተዓወተት ናይ ለንደን ክለብ ሓሙሸይቲ እንግሊዛዊት ክለብ ብሓፈሻ ድማ መበል 22 ደረጃ ሒዛ። ቁጥሪ 5 ሪያል ማድሪድ ቨርሰስ አትሌቲኮ ማድሪድ ናይ መወዳእታ ፀወታ ቻምፒየን ሊግ ኤሮጳ 2013-2014 መበል 59 ዓመተ ውድድር ኩዕሶ እግሪ ፕሪምየር ክለባት ኤሮጳ ኮይኑ ካብ ዋንጫ ቻምፒየን ክለባት ኤሮጳ ናብ ዩኤፋ ካብ ዝቕየር እንዳሕር መበል 22 ዓመተ ስፖርት እዩ። እዚ ፀወታ ሰንበት 24 ግንቦት 2014 ኣብ ሊዝበን ፖርቱጋል ኣብ ዝርከብ ስታዲዮ ዳሉዝ ኣብ መንጎ ስፓኛውያን ክለባት ሪያል ማድሪድን አትሌቲኮ ማድሪድን እዩ ተኻይዱ። ክልተ ጋንታታት ካብ ሓንቲ ሊግ ዝተሳተፋሉ 5 ናይ መወዳእታ ውድድር ኮይኑ
ካልኣይ ናይ መላእ እስጳኛ ፍጻመ ቀዳማይ ድማ ኣብ መንጎ ጋንታታት ሓንቲ ከተማ እዩ። ሪያል ማድሪድ ብላደሲማ ዝነበራ ዘይሕለል ውጥረትን ኣትሌቲኮ ቅድሚ ሒደት መዓልታት ኣብ ካምፕ ኖው ዋንጫ ላሊጋ ምዕታራን ፀወታ ጀሚራን። ኣትሌቲኮ ኣብ ቀዳማይ እብረ ብዲያጎ ጎዲን ኣቢላ መሪሕነት ክትሕዝ ከላ ካብኡ ድማ ብፍላይ ዲያጎ ኮስታ ሰንከልከል ብምባሉ እቲ ዘስካሕካሕ ምክልኻል ንዓለም ለኻዊ ደረጃ ዘለዎ መጥቃዕቲ ሪያል ብቤል ቤንዚማ ሮናልዶ ዝምራሕ ክፃወር ይኽእል ድዩ ዝብል ሕቶ ጥራይ ነይሩ። እቲ መልሲ ብድራማዊ መንገዲ ተኸሲቱ ሰርጂዮ ራሞስ ብናይ መወዳእታ ካልኢት ብርእሱ ዘመዝገባ ሸቶ ንሪያል ንፀወታ ናብ ተወሳኺ ግዜ ክትወስዳ ኣኺልዋ። ኣብ ኤክስትራ ታይም ሪያል ማድሪድ ብብልሓት አንጀል ዲ ማርያ ተደሪኻ ጋሬዝ ቤል፣ ማርሴሎን ክርስቲያን ሮናልዶን ሓሓንቲኦም ሸቶታት ብምዝጋብ ነታ ታሪኻዊት መበል 10ቲ ኤውሮጳዊት ዋንጫ ናብ ከብሕታ ተሚእትዮማ። ሪያል ማድሪድ ድሕሪ ተወሳኺ ግዜ 4-1 ተዓዊታ። ከምኡ ብምግባራ ሪያል ማድሪድ ንታሽዓይ ግዜ ድሕሪ 12 ዓመት ኣብዚ ውድድር ክብረ ወሰን መበል 10 ዋንጫ መዝጊባ። ቁጥሪ 6 ባርሰሎና ቨርሰስ ማንቸስተር ዩናይትድ ፍጻመ ቻምፒዮን ሊግ 2011 ብዕለት 28 ጉንበት ኣብ ለንደን ኣብ ዝርከብ ስታድየም ዌምብሊ ዝተኻየደ ናይ ብሉፃት ጋንታታት እቲ እዋን ዝነበረ ፀወታ እዩ ነይሩ። ንዓወት ቻምፒዮን ሊግ 2010-2011 ንውሰን ናይ 2011 ፍጻመ መበል 56 ዓመተ ውድድር ኣብ ዘመነ ቻምፒዮን ሊግ ድማ መበል 19 ዓመተ ስፖርት እዩ ዘብዕል ነይሩ። ኣብ መዛዘሚ ፀወታ እስጳኛዊት ክለብ ባርሰሎና ምስ እንግሊዛዊት ክለብ ማንቸስተር ዩናይትድ ኣብ ምድጋም ናይቲ ኣብ 2009 ኣብ ሮማ ዝተኻየደ ናይ መወዳእታ ፀወታ ባርሰሎና 2-0 ዝተዓወተተሉ እዩ ነይሩ። እቲ ፀወታ ተጀሚሩ ዳኛ ናይቲ ፀወታ ቪክቶር ካሳይ ሃንጋርያዊ እዩ ነይሩ። ሓዱሽ ስታድየም ዌምብሊ ኣብ 2007 ዝተኸፍተ ኮይኑ ንፈለማ እዋን ፍጻመ ዋንጫ ኤውሮጳ ኣንጊዱ። እቲ ናይ ቀደም ስታድየም ዌምብሊ ኣብ 1963 1968 1971 1992 ናይ መወዳእታ ፀወታታት የእንጊዱ። ክልቲአን ጋንታታት ቅድሚ ሕጂ 3 ግዜ ተዓዊተን እየን ናብ ውድድር ዝኣተዋ። ማንቸስተር ዩናይትድ ኣብ 1968 1999 2008 ባርሰሎና ድማ ኣብ 1992 2006 2009 ናብ ፍጻመ ንብፃሕ ኣብ ናይ ወዲቕ ከም ምሕላፍ ምዕራፍ ባርሰሎና ንኣርሰናል ሻክታር ዶነስከን ኣብ መወዳእታ ድማ ንሪያል ማድሪድ ክስዕር ከላ ማንቸስተር ዩናይትድ ድማ ንማርሴ ቸልሲን ሻልከ 04 ረቲዓ ኣብ መዛዘሚ ረጊፃ። ክልቲአን ጋንታታት ቻምፒዮን ናይ ውሽጢ ሃገረን ሊጋት ፕሪምየር ሊግን ላሊጋን ኮይነን እየን ናብ ፍጻመ ኣትየን። ኣብቲ እዋን ገና ወዲ 24 ዓመት ጥራይ ዝነበረ ሊዮነል ሜሲ ኣብ ዝበለፀ ደረጃ ኣብ ነፍሲ ወከፍ ፀወታ ሸቶን ቀረብን ብምምዝጋብ ቀሊል እዩ ነይሩ። ባርሰሎና ነቲ ፀወታ ዓብሊላቶ። እቲ ኣርጀንቲናዊ ንምክልኻል ዩናይትድ ብምምሳእ ፔድሮ ቀዳመይቲ ሸቶ ከመዝግባ ክኢልዎ። ንኻልኣይቲ ሸቶ ካብ 20 ያርድ ብብሉፅ ብቕዓት ተጠቂሙ ብምቕላዕ ኩዕሶ ኣብ ሰኪዕ ታርኢዋ። ድሕሪኡ ንየማን ሳዕስዒ ንዴቪድ ቪያ ሳሰይቲ ሸቶ ንኸመዝግብ ዕድል ፈጢሩሉ። ባርሰሎና ድማ ፔድሮን ሊዮነል ሜሲን ዴቪድ ቪያን ብዘመዝገቦም ሸቶታት 3-1 ብምዕዋት ንራብዓይ ግዜ ዋንጫ ቻምፒዮን ሊግ ኣውሒሳ። ዋይን ሩኒ ንማን ዩናይትድ ካብ ሰረሰይታ ናግ ሸቶ ብምዝጋብ ንዕረፍቲ ምስ ኣተወ ውፅኢት ኣመዓራርዮ። ፈርጉሰን ኣብ ሙሉእ ግዜኡ ኣብቲ ኣሰልጣኒ ኮይኑ ዝነበርኩሉ እዋን እታ ዝበለፀት ጋንታ እያ ዘጋጠመትኒ ክብል ተኣሚኑ። ምናልባት ዌምብሊን ቻምፒዮንስ ሊግን እውን ካብ ዝረኣይዎ ዝበለፀት ጋንታ ክትከውን ትኽእል እያ። ቁጥሪ 7 ቦሩሲያ ዶርትመንድ ቨርሰስ ጁቬንቱስ ፍጻመ ቻምፒዮን ሊግ 1997 ኣብ ሙኒክ ኦሎምፒያ ስታድየም ብዕለት 28 ጉንበት ዝተኻየደ ፀወታ ኩዕሶ እግሪ ኮይኑ ተዓዋቲ ቻምፒዮን ሊግ 1996-1997 ንምፍላጥ ጀርመናዊት ቦሩሲያ ዶርትመንድ ኣንጻር ኢጣልያዊት ጁቬንቱስ ተፋጢጣን። ዶርትመንድ ኣብዚ ውድድር ንኻልኣይ ግዜ ጥራይ እያ ትሳተፍ ነይራ። ኣንጻርታ ኣብ ኤውሮጳ ካብ ዘለዋ ብሉፃት ጋንታታት ጁቬንቱስ ክትገጥም ተዳልያ ጋዜጣታት ዓለም ከዓ ጁቬንቱስ ብዘይ ጥርጥር ኣብ ሕቑፋ ከም ተእትዋ ኣፈን ከፊተን ካብ ምዝራብ ኣይተቆጠባን። ስልትን ክእለትን ብሉፃት ተፃወቲ ኢጣልያዊት ጁቬንቱስ ግን ብናይ ስኮትላንዳዊ ኣካፋፈሪ ፖል ላምበርት ብዘርኣይ ኣደናቂ ብቕዓት ተቆፂ ተሪፉ። ፖል ላምበርት ንነብሱ ከም ዝክብል ገሊፅዋ። ኣብዛ ጋንታ ዝሓመኩ ተፃወታይ እየ ግን ከዓ ኣብ ሙኒክ ወሳኒ ተራ ተፃዊተ እየ ብፍላይ ድማ ንዚዳን ዚዳን ንምፍሻል እየ ክፃወት ክብል ንነብሱ ገሊፅዋ። ካርል ሄንዝ 2 ሸቶታት ብምዝጋብ ንጀርመናውያን ንዕረፍቲ ኣብ ጠፈር ከም ዘንሳፈፉ ገይርዎም። ዋላካ ኣሌሳንድሮ ዴል ፒሮ ንጁቬንቱስ 1 ሸቶ ኣመዝጊቡ ንፀወታ 2-1 ብምግባር ንጁቬ ናብ ፀወታን ተመለሳ። ካብ ወዲ 20 ዓመት ላርስ ሪከን ዝረኸበታ ቺፕ ዶርትመንድ ንፀወታ ካብ ግምት ብዙሓት ሰባት ወፃኢ 3-1 ክዛዝሞ ክኢላ። ቁጥሪ 8 ባርሰሎና ቨርሰስ ኣርሰናል ፍጻመ ቻምፒዮን ሊግ 2006 ኣብ መንጎ እስጳኛዊት ባርሰሎናን እንግሊዛዊት ኣርሰናል ኣብ ስታድየም ፈረንሳ ኣብ ሴንት ዴኒስ ፓሪስ ፈረንሳ ዝተኻየደ ናይ ማሕበር ኩዕሶ እግሪ ፀወታ ኮይኑ ናይ መወዳእታ ፀወታ 2005-2006 እዩ ነይሩ። ባርሰሎና ኣብ 5 ግዜ ኣብ መዛዘሚ ፀወታ ክትሳተፍ ከላ
ኣብ 1992 ሓንቲ ግዜ ጥራይ ክትዕወት ክኢላ። ኣርሰናል ንፈለማ እዋን ክሳብ ሕጂ ናይ መወዳእታ ፀወታን ካብ ለንደን ዝመፀ ክለብ ድማ ንፈለማ እዋን ክትሳተፍ ክኢላ። ነፍሲ ወከፍ ክለብ ብናይ ምድብ መድረኻት 3 ኣውዲቕካ ምሕላፍ ዙራትን ብምሕላፍ ናብ ፍጻመ ንምብጻሕ ብድምር 12 ፀወታታት ኣካይዳ። ባርሰሎና ኣብ ምድባ ንቸልሲ ቤነፊካን ሚላንን ድሕሪ ምዕዋታ ናብ ፍጻመ ሓሊፋ። ኣርሰናል ኣብ ምድባ ተዓዊታ ናብ ኣውዲቕካ ምሕላፍ ክሰጋገድ ኮላ አንጻር ሪያል ማድሪድ ጁቬንቱስን ቪያሪያልን ሸቶ ካይ ዝረቐት ንቕድሚት ክስጉም ክኢላ። ጀን ስሌማን ኣብ መጀመርታ ፀወታ ብቀይሕ ክባረር ከሎ 79,500 ተዓዘብቲ ተዓዚቦሞ። እዚ ንኣርሰናል ክብድሃ ምዃኑ ርጉፅ ኮይኑ ኣርሰናል ኣብ መወዳእታ ቀዳማይ እብረ ብመንገዲ ሶልካምፕል መሪሕነት ሒዛ። ድሕሪ ሓደ ሰዓት ሄንሪ ክላርሰን ተቐይሩ ብምእታው ንፀወታ ሙሉእ ብምሉእ ክቕይሮ ክኢሉ ክልተ ቀረባት ብምግባር ንባርሳ ዓብ ኣስተዋፅኦ ገይርላ። ባርሰሎና ኣብ መወዳእታ ካልኣይ እብረ ብሳሙኤል ኤቶ ማዕረ ትገብር ሸቶ ከተመዝግብ ከላ ድሕሪ ቁሩብ ደቃይቕ ድማ ጁልያኖ ቤለት ሸቶ ብምዝጋብ ባርሰሎና 2-1 ዓወታ መዝጊባ። ባርሰሎና ኣብ 1992 ንፈለማ እዋን ዋንጫ ኤሮጳ ድሕሪ ምዕታር ድሕሪ 14 ዓመታት ኣብ ዝውድር ንኻልኣይ ግዜ ዓወታ መዝጊባ። ቁጥሪ 9 ማንቸስተር ዩናይትድ ቨርሰስ ባየር ሙኒክ መስተንክራዊ ኣወዳዳ ናይ 1999 ፍጻመ ቻምፒየን ሊግ ኤውሮጳ ኣብ መንጎ እንግሊዛዊት ማንቸስተር ዩናይትድን ጀርመናዊት ባየር ሙኒክን ዝተኻየደ ናይ ማሕበር ኩዕሶ እግሪ ፀወታ ኮይኑ ክልቲአን ጋንታታት ኣቀዲመን ኣብዚ ውድድር ኣብ ነንሕድሕደን ተፃዊተን ነይረን። ክልቲአን ኣብ ምድብ ዲ ማዕረ ተፈላለየን ነይረን። ኣብዚ ምድብ ባየር ክትዕወት ከላ ማንቸስተር ዩናይትድ ድማ ኣብ 6 ምድብ ካብ ዘለዋ ክልተ ብሉፃት ካልኣይ ደረጃ ብምሓዝ ናብ ኣውዲቕካ ምሕላፍ ሓሊፋ። ማንቸስተር ዩናይትድ ኣብ ርብዕ ፍጻመ ንኢንተር ሚላን ድሕሪ ምርትዓ ኣብ ፍርቂ ፍጻመ ንኻልእ ኢጣልያዊት ጋንታ ጁቬንቱስ ረቲዓ ናብ ፍጻመ በፂሓ። እዚ ከምዚ ኢሉ እንከሎ ባየር ሙኒክ ኣብ ርብዕ ፍጻመ ንብፅዖታ ጀርመናውያን ጋንታታት ረቲዓ። ቅድሚ ኣብ ፍርቂ ፍጻመ ንዩክሬናዊት ክለብ ዳይናሞ ኪየቭ ምስዓራ። ማንቸስተር ዩናይትድ ድሮ ኣብ ዝሓለፈ 10 መዓልታት ዋንጫ ፕሪምየር ሊግን ኤፍኤ ካብን ኣቲራ ነይራ። ባየር እውን ንትረብል ትፃወት ነይራ። ንቡንደስሊጋ ተዓዊታ ናብ ፍጻመ ዲኤፍ ፖካል በፂሓ። ዋላ እኳ ኣብቲ ፀወታት እውን ብቨርደር ብረመን ብፍጹም ቅዳን ተተሰዓረት። ብ26 ግንቦት 1999 ኣብ ካምፕ ኖ ኣብ ባርሰሎና ስጳኛ ዝተኻየደ ኮይኑ ተዓዋቲ ቻምፒየን ሊግ 1998-99 ንምውሳን ፀወታ ጀሚሩ። ባየር ሙኒክ ብኣግኡ ብማሪዮ ባስለር ኣቢላ መሪሕነት ብምሓዝ ንፀወታ ናታ ብምግባር ንሙሉእ 90 ደቂቕ ልዳታ ከየድፈረት ዋንጫ ናብ ሕቡሃ ከም ዘእተወታ ሓጎስ ኣብ ገጾም ክንበብ ጀመረ። ተወሳኺ ደቂቕ ምስ ተወሳኺ ፈርጊ ታይም ከምቲ ልሙድ ንዩናይትድ ዋሕሳ ኮይኑዋ። ቴዲ ሸሪንግሃም ኣብ ቀዳማይ ተወሰኽቲ ደቂቕ ማዕረ ትገብር ሸቶ ኣመዝጊቡላ። ኦሊ ጉናር ሶልሻየር ድማ ነታ ማዕወቲ ሸቶ ኣብ ሳልሳይ ተወሳኺ ደቂቕ ብምዝጋብ ንዩናይትድ ኣብ ሰማያት ከተንሳፍፍ ገይርዋ። ብድራማዊ መንገዲ ተዓፅዩ ኤውሮጳ ካብ ዝረኣየቶም ኣዝዮም ብሉፃትን ንዘለኣለም ተዘካርን ፍጻመ ኮይኑ ክዝከር እዩ። መስተንክራዊ ኣወዳዳ ማንቸስተር ዩናይትድ 2-1 ብምዕዋት ድሕሪ 1998 ንፈለማ እዋን ዋንጫ ኤውሮጳ ክትዓትር ክኢላ። እዚ ድማ ካልኣይ ዋንጫ ቻምፒየን ሊግ ክትዓትራ ክኢልዋ። ዳኛ ፒየርሉጂ ኮሊና ነዚ ፀወታ ኣብ ሂወት ካብ ዝዝከሩ ፀወታታት ሓደ ክብል ጠቂሱ። ኣብ መወዳእታ ፀወታ ካብ ተዓዘብቲ ዝረአ ዝነበረ ድምፂ ከም ምግሩም ሩዋም ኣንበሳ ክብል ገሊፅዎ። ቁፅሪ 10 ናይ መወዳእታ ቦሩሲያ ዶርትመንድ ቨርሰስ ባየር ሙኒክ 2013 ፍጻመ ቻምፒየንስ ሊግ ኤውሮጳ ናይ መወዳእታ ፀወታ ቻምፒየን ሊግ 2012-2013 ኮይኑ መበል 58 ዓመተ ውድድር ኩዕሶ እግሪ ፕሪምየር ክለባት ኤውሮጳ ብዩኤፋ ዝተዳለወ ኮይኑ ካብ ዋንጫ ቻምፒየን ክለባት ኤውሮጳ ናብ ዩኤፋ ካብ ዝቕየር መበል 21 ዓመት ስፖርት እዩ። ድሕሪ ንምእማኑ ዘፀግም ውፅኢት ፍርቂ ፍጻመ ዶርትመንድ ንሪያል ማድሪድ 4-3 ክሳዕር ከላ ባየርን ድማ ንባርሰሎና 7-0 ኣዕንያታ። እቲ ፀወታ ሰንበት 25 ግንቦት 2013 ኣብ ለንደን ዓዲ እንግሊዝ ኣብ ዝርከብ ስታድየም ዌምብሊ ኣብ መንጎ ጀርመናውያን ክለባት ቡንደስሊጋ ቦሩሲያ ዶርትመንድን ባየር ሙኒክን ተኻይዱ። ማሪዮ ማንዙኪች ኣርየን ሮበን ንዝሃረማ ኩዕሶ ኣብ ምጥቃዕ ብምጽናሕ ንባየር ሙኒክ መሪሕነታት ሒዝዋ። ዋላ እኳ ድሕሪ 8 ደቂቕ ብኢልካይ ጉንደጋን ብዘመዝገባ ፍጹም ቅልዕ ብቁጥብ ዝተሰረዘ ሸቶ እንተኾነት ኣብ መወዳእታ ባቫርያውያን ብሉፅ ፀወቶን ብምርኣይ ፍጹም ቅልዕ ክትረክብ ክኢላ። ሮበን ድማ ሓላፍነት ብምውሳድ ፍጹም ቅልዕ ናብ ሸቶ ቀይርዋ። ብድራማዊ መልክዑ ድማ ባየር ኣብ ልዕሊ ቀንዲ መቐናቐንታ ዶርትመንድ 2-1 ተዓዊታ። ማሪዮ ማንዙኪች ድማ ብሉፅ ተፃወተ ናይቲ ግጥም ተባሂሉ። ክቡራት ተዓዘብትና ናይ ሎሚ ትሕዝቶና ነዚ ይመስል ነይሩ። ብካልእ ትሕዝቶ ክሳብ ዝመፀኩም ሰላም ኩኑ።